ኣብርሃም። ሰላማት ሳሊም። ሳሊም እዩ ሽምኪ? ያ። ከመይ ኣለኺ? ኩሉ ሰላም ድዩ መጀመርታ? ሰላም እዩ፣ ክብሪ ንኣምላኽ። ሰላም ድዩ? ኣነ ኣማን ደሓን እየ፣ እግዚኣብሔር ይመስገን። ኣራሽ። ሕጂ ቁሩብ ክዛረቦም ጸኒሐ ነቶም ኣሕዋትና ኣብ ዘለዉ ንሕለጥ እዚኣ ሓፍትና ሳሌም በረሀት ሽማ፣ ማለት ኣባል እያ ናይ ብራይት ፊውቸር። መጀመርታ ምስ በዓል ውፉይ ነይራ፣ ግን ባዕላ ኩሉ ክትገልጸልኩም እያ። ሕጂ እሳ ናባይ ቀሪባ ንባዕላ ክነግረኩም እያ፣ ክዛረብ ደልያ ነይራ። ስምቲ ኣነ ብዙሕ ስለ ሓትት ነይራ ኣብ ሚድያ ወፅየ፣ ብዩቲዩብ፣ ብፌስቡክ፣ ኣበይ ኣሎ መሓሪ ተስፋሚካኤል፣ ስምታይ ብዛዕባኡ ይግለጽ የለን፣ ስምታይና ወላ ሓንቲ ዝሰምዕ የለናን ብዛዕባኡ ኢለ ብዙሕ ሓትት ነይረ። ዝሓለፈ ግዜ ከዓ ኣዱብሊና ክብርቲ ሓፍትና ኣብቲ ናተይ ላይፍ መፅያ ንባዕላ ደዊላ ኣትያ ተዛሪባ። እሳ ኢላ ኣነ ኣባል እየ ናይ ብራይት ፊውቸር። ስለዚ እዚ ነጥብታት ገሊፃ። ኩላትኩም ኣብ ዩቲዩብ ኣማን ኣለኩም፣ እቲ ቪድዮ ኣብ ፌስቡክ ኣሎ፣ ክሰምዕዎ ኩልኩም። ሕጂ ኣማን ሳሌም ኣብኡ ኣማን ካልእ ርእይቶ ኣለዋ ብዛዕባ ኣዱብሊና። ስለዚ መን እያ ሳሌም በረሀት መጀመርታ? ከመይ እቲ ናትኪ ርክብ ናብ ኤሪትሪያን ብራይት ፊውቸር ሙቭመንት? ኣበይ ኣለኺ ሎማዓንቲ ምስ ውድብ? ቁሩብ እስኪ ግለፀልና መጀመርታ ከም መእተዊ ክብርቲ ሓፍትና። ኦኬ። ኣነ ሳሌም በረኸት እበሃል። ኣብ ሃገር ሽወደን ከዓ ይቕመጥ። ዓመት ሙሉእ ከዓ ምስ ብሩህ መጻኢ፣ ምንቅስቃስ ብሩህ መጻኢ ይቃለስ ነይረ ማለት እዩ። ካብ ዝወፅእ ወርሒ ከማን ኣይገበርኩን ማለት እዩ። ሕጂ ከዓ ኣብ ምንቅስቃስ ገስጋሲ ብሩህ መጻኢ፣ ኣብ ምንቅስቃስ ብሩህ መጻኢ ነይረስ፣ ሕጂ ግን ኣብ ገስጋሲ ብሩህ መጻኢ ምስ መሓሪ ኣለኹ ማለት እዩ። ግን ከምዚ ኢለ ከለኹ፣ ዋላ ኣብቲ ናይ ምንቅስቃስ ብሩህ መጻኢ ከለኹ ግን ንመሓሪ ኮንታክት ኣለኒ፣ ይረኽቦ እየ ማለት እዩ። ንኣባላቱ ከማን ንመሓሪ ዘይኮንኩ፣ ምስ መሓሪ ተሳኢሉ ዘሎ ወዲ እንድሕር ሪኢኹሞ ኮንኩም፣ ወዲ ገዛውተይ እዩ፣ ጸጋይ ይበሃል። ትውልዱ ዋላ ወዲ ኣስመራ ይኹን እምበር ወዲ ሰራየ እዩ። ኩሉ ሰብ ክፈልጦ ዘለዎ ማለት እዩ። ምስ ግን ጽቡቅ ኮንታክት ስለ ዘለኒ፣ እቲ ኣነ ብዚ ምህላወይ እሱ ምህላው ጽቡቅ ቃልሲ ነይሩ፣ ጽቡቅ ኮንታክት ነይሩና። ኣብቲ ስነ ሓሳብ ናይ ብሩህ መጻኢ ግን እቲ ማኒፌስቶ መሓሪ ዝሰርሖ ዋላ ይኹን በቲ ማኒፌስቶ ተቢልና ንኸይድ ነርና ማለት እዩ። ግን ምስ መሓሪ ማዕረ ክንድዚ ዘረሓሕቕ ዘለዎም ብሩህ መጻኢ ኣይመሰለንን ነይሩ ማለት እዩ። ኣነ እዞም በዓል ውፉይ ናይ ገዛ ርእሶም ቂምታን ቅርሕንትን ተሰከምዎ፣ ልክዕ ከምዚ ናይ ኢሳያስ ምስ ተጋሩ ቂምታ ተሰከምዎ ክልቲኣቶም ንመሪሕነት ኢሎም ኣብ ህዝቢ ዘውረድዎ፣ ልክዕ ናይ ውፉይ ከዓ ከምኡ እዩ ዘሎ። ምስ ታራ ህዝቢ ወላ ሓንቲ ባእሲ የብሎምን። ምስ ውፉይ ዘለዎ ኣብ ልዕሊ መሓሪ ቅርሕንቲ ግን እሞ ከዓ ዝረብሕ ተትኸውን ዘይረብሕ ብናይ ሓሶት ኣብ ማዕርግ ዝመፃሉ ውፉይ ንመሓሪ ምፅቃጥ ኢልካ ሕጂ እውን ንክሰርሓሉ ኢሉ ክንደይ ጠቐነ ተገይሩ እዩ። ኣነ ፅቡቅ ገይሩ ክበርሃለይ ዝኸኣለ ኩናት ወያ ናይ ትግራይ ምስ ተኸፈተ ኣብ ስርዓት ሽፍታ ስርዓት ዝገበሮን ኣምሓራ እዞም ተጋሩ ብኣምሓራ ናብ ልዕሊ ተጋሩ ኣሕዋትና ዝገበርዎን ምስ መፀ መሓሪ ተሳኢሉ ምስ ሰደደ መሓሪ ጅግና ጅግና ክብሎ ምስ መፀ ጠዋሊ ኣኼባ ገይሩ ውፉይ ኣብ ፓልቶክ ናይ ብሩህ መጻኢ ምንቅስቃስ ማለት እዩ። ምስ መሓሪ ክቃለስ እየ ዝበለ ሕጂ ካብዛ ግሩፕ ይውፃእ ኢሉ። ውፉይ እዩ ከምኡ ኢሉ። ክንዲ ንስዓቦ ዝብል ንውፃእ ኢሉ። ኣብ ሕጂ ሕቶታት ንሕና ነቕርብ ነርና። ምስ መሓሪ ስለምንታይ ነይ ንራኸብ፣ ስለምንታይ ነይ ንሰርሕ ኢልናዮ። ብዙሕ ገለ ብፅቡቅ ተቐበልዎ ነይሮም። ታራ ማለት እዩ ከምዚ ከማይ ክንደይ ቁኑዕ ሰብ ኣሎ ኣብኡ ማለት እዩ። ኣብ ናይ መሓሪ ክንደይ ከዓ ሓደ ሓደ ኸ ናይ ውፉይ ኮረኩር ግን ኣብ ቂምታ ዝነብሩ ኣለዉ። ንዕኡ መሓርስ ንዕኦም ዘይበደሎም ከሎ በቲ ርእሲ ናይ ውፉይ ክንዲ ክዓርቁ ከማን ዝፍትኑ ኣብ ቂምታ ተለኣኣኽቲ ኮይኖም ኣብዚ ኣይንሰርሕ ኢና ዶ ከምዚ ዶ በቃ ብዙሕ ዘለፈ ምሽ ኣለካ። ንመሓሪ ዝረኸቡ ሲሪየስ ንዓና ብዙሕ ዘሊፎምና። በይነይ ኣይኮንኩን ከማሲ። እወ፣ ሕጂ ኣብዛ ወሊፈኪ ይቅሬታ ክብርቲ ሓፍተይ፣ ቁሩብ ከምዚ ዕላል ዓይነት ንግበሮ ነዚ መደብ። ስምቲ ኣነ ክሓተካ ኣነ። ሕጂ ሲ ኣባል ነርኪ ኣብ ብራይት ፊውቸር፣ ሕጂ ኣብዚ እዋን ግን ምስኦም የለኽን ምስ በዓል ውፉይ። ከምቲ ንዓይ ብውሽጢ መስመር ዝገለጽክለይ ክልተ ተፈላለየ ብራይት ፊውቸር እየን ዘለዋ። እቲ ሓንቲ ናይ ገስገስ፣ እቲ ሓንቲ ከዓ ናይ ምንቅስቃስ። ምንቅስቃስ። ገስጋሲ ብሩህ መጻኢ መሓሪ። ኦኬ። ምንቅስቃስ ብሩህ መጻኢ ከዓ ውፉይ። ክልቲኦም ኣብታ ምንቅስቃስ ብሩህ መጻኢ እዮም ጀሚሮም ወይ ከመይ እቲ መበገሶ? እወ፣ መሓሪ ነቲ ማኒፌስቶ ምስ ጸሓፎ ምስ ኣካፈሎም ንዓል ኣማኑኤል ዓለም ማለት እዩ። ብድሕሪኡ ተኣኪቦም ማለት እዩ ብቁርቶይ ሰባት ኮይኖም ጀርመን እንዳኸዱ ገለ እንዳኸዱ መቸም ኣዕብዮማ። ኣዕብዮማ፣ መሓሪ ኣቦ መንበር ኮይኑ ከዓ ይነብር ነይሩ ማለት እዩ። ኣጋጣሚ ትግራይ ዝኸድሉ ከዓ ከይዶም ነይሮም እዮም መሓርን ኣማኑኤልን። ኣጋጣሚ ግን ኣይተሰማምዑን ማለት እዩ። ኣብኡ ከዓ መሪሕነት ማለት እዮም ኣውሪዶሞ ንመሓሪ ከም ዝንፀል ገይሮሞ። ብኣውራጃ ኣውራጃኻ ማለት እዩ፣ ውሽጢ ውሽጢ ተሰሪሑ ድራማ። ብራቮ። ሕጂ ናብኣ ክሰግር ደልየ ነይረ። ሕጂ ኣነ ምስ ጀመርኩ እቲ ናተይ ሕቶ ሰንታይ መሓሪ ተስፋ ሚካኤል ከም ሓደ ኣብ ባይታ ቃልስ ዘሎ ደላይ ፍትሒ ግቡእ ስፖርት መፅኦ የለን፣ ሰንታይ ብዛዕባኡ ግለፅ የለን፣ እንታይ እቲ ሚስጢር ኢለ ክሓትት ምስ ጀመርኩ ሰባት ገለ ገለ ሰባት ብሉኒ ነይሮም እሱ ሓማሴናይ ስለ ዝኾነ እቲኦም ኣብ ብራይት ፊውቸር ኣነ ንባዕለይ ይፈልጦም እዩ፣ ቤተሰበይ ኣብኡ ኣማን ኣለዉ። መብዛሕትኡ ኣብኡ ዘሎ ደቂ ኣከሎ ግዛይ እዩ፣ ኩሉ ሰብ ዝፈልጦ ነገር እዩ። ኣቶ ቢና ኣማን ገሊፃቶ እያ። ሕጂ ብዛዕባኡ እቲ ሽግር ኢሎም ተዛሪቦም። ሕጂ ከመይ እዚ ነገር ናይ ሓማሴን ኣከሎ ግዛይ ሽግር እንታይ ኣብኡ ተፈጢሩ? ኣብ ካልኣይ ስቴፕ ከዓ ብዛዕባ ኣዶ ብሊና ከዓ ትዛረበኒ ደሊኺ ነርኪ፣ እሱ ከዓ ብድሕሪኡ ወስኽሉ እስኪ እንታይ ናታ። ሕጂ ኣብ ናብ መሓሪ ክወፁ ከሎ ብዙሓት ሓቀኛታት ደቂ ሰራይን ደቂ ኣከሎ ግዛይ እውን ምስ መሓሪ ከይዶም እዮም። ደው ዝበሉ እውን ኣለዉ ስጋ ሕጂ ብምሉእ ኣይኮነን። ሕጂ እቲ ኣውራጃ ወላ እንተተረፈ እንተነፀልዎ ብምሉኦም ደቂ ኣከሎ ግዛይ ኣብኡ ክንእትዎም የብልና። ክንደይ ቁኑዓት ከ ኣለዋ ማለት እየ። ቁኑዓት ኣለዉ፣ ሰራይ ቁኑዓት ኣለዉ፣ ኣከሎ ግዛይ ቁኑዓት ኣለዉ። ምስ መሓሪ እምበሽ ከማ ንሳቶም ደቂ ሰራይ ደው ዝበሉ ኣለዉ። ምስ መሓሪ ማለት ሽግር ክርከብ ከሎ ኣብ ጎኑ ዝኾኑ ማለት እዩ። ኣብዚ እዩ ናይ መሓሪ ክለዓል ኣይደልዩን እዮም። ኣብ ባይታ ከዓ የብሎምን ሰብ። ሕጂ ኣብዛ ናይ ኣዱ ክመፃካ ኣዱ ኣነ ብምፍላጥ ድያ ብዘይምፍላጥ ድያ እቲ ናይ መሓሪ ከተልዕሎ ዘይደለየት እንታይ እያ እውን ኢሎማ ድዮም ዝፈልጦ የብለይን። ሓቀይ ሰሚዕካ ምዝራብ ፅቡቅ እዩ፣ ግን ኣባል ኣይኮነትን። ኣባል ስጋዕ እዛ ሕጂ ዕለት ሰዓትን ኣባል ኣይኮነትን። ምክንያቱ ኣነ ምሳይ ኣለዉ፣ ኣብ ዘለዉ እኮ ኣባል ብሩህ መፃኢ እዮም ብምሉኦም ምሳይ ዘለዉ ኣብኡ ዘለዉ እዮም። መሓዙተይ እዮም፣ መባልዕተይ መሳቲተይ እዮም። ወላ ይውፃእ እምበር ከም ከብዲ ኢለ እየ ዝፈልጣ እታ ኣባል ኣለኹ። ወላ ሰብኣየይ ከዓ ስለ ዘሎስ ወላ ሓንቲ ድሕሶ ነገር የለን ማለት እዩ ኣብኡ ኣለኹ። ኣዱ ብሌናይ ኣባል ኣይኮነትን። እዚ ኣባል ግን ኣባል እያ ክትብል ፅቡቅ ኣይኮነን። እሞ ኣብዚኣ ክሓተኪ፣ ኣብዚኣ ሰንታይ እዮም ሱቅ ብሉ ዘለዉ? እሳ ሕጂ ሆነት መጀመርታ ግዜ ከምኡ ኢላ ዛረብ ዘላ ጥራሕ ንዓይ ንባዕላ ንዓይ ንኣብርሃም ከሰተ መሓሪ ክልተ ግዜ ኣብ ገፀይ ብላይፍ ኢላትኒ ኣነ ኣባል ናይ ብራይት ፊውቸር እየ ኢላ ተዛሪባ ኣሎ። ዝተቀድሐ ቪድዮ ማለት እዩ። ብመልሓሳ ዝወፀ ኣነ እውን ተዛሪበ፣ እሳ እያ ተዛሪባቶ። ብቅድሚኡ ከዓ ኣብቲ ናታ ፌስቡክ ክንደይ ኣሽሓት ስእልታት ሼር ገይራ ዘርጊሓ ስእሊ ናይ ብራይት ፊውቸር እናገበረት ኣባል እየ ገለ ኢላ እናተዛረበት። ሕጂ ሰንታይ እቲ መሪሕነት ወይ እቲ ኣካል ኣብ ብራይት ፊውቸር ብዛዕባ እዚ ጉዳይ ዝሰርሕ ወላ ሓንቲ ብዛዕባኡ መግለፂ ዘየውፅእ እንታይ እቲ ሽግር? እዋ ሕጂ እዚ እቲ ስእሊ ሓደ ሰብ ኣምፂኡ ስእሊ ኮፒ ክልፍጥ ይኽእል እዩ። ኣየ ክዛረቡ ኣይክእሉን እዮም፣ ግን ከምዚ ኣባል እየ ክትብል ከላ ግን ሓራይ ስቕስ ኢሎም ኣለዉ። ፅባሕ ንጎ እቲ ትሳ ዝዛረቡ ገፈጥ ከይሕተትሉ ድዮም? እሳሲ ከም ኣብነት ንሓማሴን ከም ደንቢያ እያ ትፅዋዕ። ሓቀይ ኣንሕናሲ ኣነ ጓል ሓማሴን እየ። ዓደይ ሕምብርቲ እዩ። እዛ እንኮ ተባእስ ዘላ ባድመ ከማን ናይ ሕምብርቲ እያ። ኩሉ ሰብ ክፈልጦ ማለት እዩ፣ ዝፈልጦ እዩ። ደንቢ ሕምብርቲ እያ ትፅዋዕ። ሕጂ ባድመ ተባሂላ እምበር ደንቢ ሕምብርቲ እያ ተቐዳማይ ሽማ። እንደገና ሃፀይ ዮሃንስ ካብ ሓማሴን እዩ። እንድሕር ትውልዲ ደልዮም ካብ ባሕሪ ብጭልፋ ማለት እዩ። ተወለደ ካብ ኣምሓራይ ክህሉ ይኽእል እዩ። ደርጊ ምስ ገዝኣ ንኤርትራ ኣብ ኣስመራ ዝነብሩ ርእሲ ስግረ ተደን ተዓሚፀን ዝወለደ ክህሉ ይኽእል እዩ። ብምሉኡ ግን ትግራዋይ እዩ። ኣነ ካብ ቀደም ትረኣዩ ፌስቡከይ እሰን ተጋሩ ትፀረፍ ከላ ካብ ትግራዋይ ዘይውለድ ነጭዋ እናተባሃልኩ ይዓብየ። ብመንነተይ ትግራወይቲ እየ። ብመንነተይ ከዓ ተቃላሲት እየ። መሓሪ እውን ንመንነቱ ተቃላሳይ እዩ። ኩላና ማለት እዩ። ኣምፃ ኣቢልካ ትዝልፎ ዘለካ ፅባሕ ንግሆ ክሕትት እዩ። ሕጂ ይሕተቱላ ዶ ዝኸ ኣባል እንዳበለት ስቕ እንድሕር ኢሎም እዛ ሰብ እዚኣ ንክስሕበሎም ተባሂላ ሚልዮናት ሰባት ንክተምፃላ ፓወር ናታ ስለ ዘለዋ ፅባሕ ንግሆ ኩሉ ሰላም ክኸውን እኳ። ሰላም ምስ ኮነ ፌስቡክ ክዕፆ እዩ። ፌስቡክ ናይ ኩዕሾ ናይ ገለ ኮይኑ ክተርፍ፣ ናይ ቲክቶክ ናይ ኩዕሾ ኮይኑ ክተርፍ እምበር ከምዚ ሕጂ ዝሰርሕ ዘሎ ኣይክሰርሕን እዩ። ዓድና ሰላም ተኮይኑስ እንታይ እዩ ክሰርሕ? ፅባሕ ንግሆ ፌስቡክ እዚኣ ጠጠው ምስ በለት ከም ጨርቂ ክድርብይዋ እዮም። እንታይ ክሰርሐሎም? ኣብ ኤርትራ እውን ገበነኛታት እዮም እዚኦም። ንሰብ እናፀንፀልካ እንዳጓሓፍካ፣ ንሕና ኣነ እኳ ክስጎግ ከለኹ ናይ መሓሪ ክሬዲት ስለ ዝሃብኩ እየ ተሰጒገ። ተሰጒግኪ ሲ ካብ ብራይት ፊውቸር ባዕሉ እዮም ከይድጎምኪ። ንዓይ ናይ መሓሪ ኣብ ፌስቡክ ስለ ዘውረድኩ፣ ክሬዲት ስለ ዝሃብኩ፣ መሓሪ ጅግና፣ ከም መሓሪ ኤርትራ ፍጠረልኪ ጅግና ስለ ዝበልኩ እየ እኮ ኣነ ሰጒጎምኒ እምበር ብካልእ ንዓይ ኣይሰጎጉንን። እሞ ስምታይ ማዕረ እዚ ንመሓሪ ተስፋ ሚካኤል ፀሊኦሞ ዘለዉ? ኣድብሊና መፅያ ንዓይ እንታይ ኢላትኒ? ምናልባት ንሕና ኣለና ምስጢር ብዛዕባኡ ክዛረብ ኣይደልን ኢና። ከም ናቶም ኣባል እያ ቆፅሮ ነይራ። ከምዚ ኣይኮነትን፣ ኣይኮነትን። ቀዳማይ ነገር ኣባል ኣይኮነትን። ኣባል ናይ መሓሪ ብሩህ መፃኢ፣ ምንቅስቃስ ብሩህ መፃኢ በዓል ውፉይ ምስኡ ሓቢሮም ንክሰርሑ ዲኣም ናቶም ዲስካስ ዝገብሩ እምበር ብዛዕባ ናይ መሓሪ ኣይምልከቶም እዩ። ኣይሓተቱን ከዓ። እምበሽ ክሓቱስ ክሰምዕዎ እዮም ዝፀልእዎ። ቀዳማይ ነገር። ካልኣይ ነገር ኣይሓተቱን። ገስጋሲ ብሩህ መፃኢ ግን ኣነ ዘለኹ እንዴ። እዚኣ እንታይ ንገብር ኣብ ገስጋሲ ብሩህ? እንታይ ምስጢር ኣለና? እንታይ ስራሕ ንሰርሕ ምስ መሓሪ? እንታይ ትፈልጥ ኣለዋ? ንሕና ኢና እኮ ንመሓሪ ንሕተተሉ። ስምረት፣ እቶም ናይ ስምረት ሕተተሎም። ሕድሪ ኣለዉ እኳ፣ ስምረት ኣለዉ እኳ፣ መሓሪ እኳ ይጠርኒፍዎም ዘሎ ነዞም ኩሎም። መሓሪ እኳ ቀቅድሚ ኩነታት 200 ሰባት ጥራይ ዓሊሙ። ኩናት ሽዑር ኪብዎ። 500 ሰባት ሒዙ ተሰለፍን ሜዳ እኳ መሓሪ እዩ። ደሃይ ገይሮም ኣይፈልጡ። ምስኡ ኣለዉ ሕጂ ኣብዚ እዋን ኣብ ሜዳ 500 ሰባት ብላ ኣለኪ። እወ፣ 200 ሰባት ብደንቢ ደዓለሞም ማለት እዩ። ዕሉማት ዘይዕሉማት ብደንቢ ወግዓዊ ኩነታት ክጅምበር ምስ ረኣዮ ኮነ ኢሉ ኮፍ ኢሉ ደዓለሞም እዩ። ዋጋ ዝኸፈለ እዩ። ኩነታት ምስ ኣርከበ ከዓ፣ ምስ ኣርከበ ማለት በብቁሩብ ክዕለም እናተባህለ ከዓ ኣርኪቡ ስለ ዝኾነ ግን 500 ሰባት ግን ምስታ ኩናት ክጅመር ከላ ጠርኒፍዎም እዩ ብሓደ። ወላ ባይቶ ይኣክል ፋሕ ዝበሉ ጠርኒፍዎም ይሱ። ከም ኣቦ እንታይ ትፈልጥ ኣለዋ? እሞ ስንታይ ብዛዕባ ዝግለጽ የለን። ኣነ መጀመርታ ግዜ ካባኺ ዝሰሚዐ ብዙሕ ግዜ ሓቲተ፣ ሰምታይ እቶም ኣባላት፣ ሕጂ እዞም ኣባላት ናይ ብራይት ፊውቸር ሓንሳብ፣ ከምኡ ከዓ እዚኦም ኩሎም ደለይቲ ፍትሒ ለውጢ እዮም ንኤርትራ ደልዩ፣ ከምኡ ኢሎም እዮም ዝዛረቡ ሓቲትካዮም ማለት እዩ። ሕጂ ንህለ ሓደ ሓውና ኣቦና ኣብ ባይታ ቃለስ ዘሎ ነቲ ለውጢ ንኤርትራ ተሪእናዮ ንመሓሪ ተስፋ ሚካኤል፣ ኣነ ሕጂ ቁሩብ ብዛዕባኡ መጽናዕቲ ገይረ፣ እሱ ሃማን ከምኦም ምስ ትግራይ ተጸጊዕካ ምቅላስ ዓባይ ትግራይ ከምኡ ኢሉ ይዛረብ። ሓደ ሰነ ሓሳብ እዩ ዘለዎም፣ ሰነ ሓሳብ ናቱን ናቶም ብዙሕ ርሑቅ ኣይኮነን። ሰምታዮም ግን ማዕረ ዝጸሊኦሞ ንዕኡ ዘይነግረካ፣ ኣብዚኣ ክነግረካ ኣብርሃም ሓወይ፣ ንመሓሪ ውፉይ እታ መዓርግ እንዲደሊ ባይታ ወሪድካ ኣይደልያን እዩ። ንሰብ ግን ጅዋ ሒዝዎ ኣሎ፣ ናይ ደገ መንግስቲ እንዳበለ። እቲ ካልእ ግን ምስ መሓሪ ኮንታክት ተገይሩ፣ መሓሪ እኳ ኮንታክት ትገብር ኣለዎ፣ ባይታ እዩ ዝፈጥረልና ዘሎ ንኽንወርድ። ንኽወርድ ግን ሓሞት ተድሊ ዶ? ድሕሪ ተፀንቢርካ እኳ ዒላማታትካ እንታይ እዩ? ኣብርሃም ክትፍለጥ ኣለካ። ንኽትወርድሉ ዲኻ ወይስ ገንዘብ ዲኻ ክትሕግዝ? ኣለዎ እኳ እቲ ናይ ገስጋስ ብሩህ መፃኢ። ማስ ሜዳ ወፂኦም እኳ ክዛረቡ ቀሊል እዩ፣ ግን ኣብኡ የለናን ሕጂ። ሕጂ ከማን ስለ ዝረኣኹ ሓሶት ስለ ዝኸይድ ዘሎ ህዝቢ ከይደናገር ኢለ እምበር ማስ ሜዳ የለናን ንሕና። እንታይ ስለ ዝኾንና? ንሕና ንሰርሕ ኢና ዘለና። ባይታ ብኸመይ ናብ መሓሪ ንወርድ? እንታይ የድልዮም ፅባሕ ንግሆ? እንታይ ክንገብር ኣለና? ግዜ የብልና። ኣብዚ ኢና ዘለና እምበር ከምቲ ናቶም መሃውተና ብመልሓስካ ዘይመፅእ ለውጢ ምዃኑ መሓሪ ስለ ዝነገረና ብቃልሲ ስለ ዝኾነ ኣብ ቃልሲ ኢና ዘለና። ግዜ የብልናን። ግዜ ዘይብልና እንታይ ኢና ክንገብር ንሕና? ካልኣይ ነገር ከዓ ማስ ሜዳ መሓሪ ፎእ ኢልዎ ዝኸደ እኳ እዩ። ነቲ ብዓረር ገይሩ ስልጣን ዝሓዘ ብዓረር ኢኻ ተጥፍኦ ኢሉ ዝኸደ እኳ እዩ መሓሪ። መሓሪ እኳ በፂሑ እዩ ተመሊሱ። ዋላ ባይታ ሲኢኑ ከሎ ባይታ ግድን ክትወሃብ ኣለካ እናበለ ኣትዩ። ኩሎም ካብ እስራኤል ይኹን ካብ ገለ ይኹን ወሪዶም ነቶም መራሕቲ ኣይረኽብዎም እዮም ነይሮም። መሓሪ ግን ከይዱ ምስ በዓል ደብረፅዮን እዩ ክዘራረብ ዝውዕል ነይሩ። ምስቶም ሰክት ኣይውዕልን እዩ። ምስቶም መሪሕነት ዘለዎም ምስኦም ክማጎትን ክዛረብን እዩ ዝውዕል ነይሩ። ክንደይ ኣኼባ ዝገበሩ ኣለዉ ኣብኡ ንረኣዮ። ኣየናይ ደላይ ፍትሒ ግን ንትግራይ ወሪዱ ከምዛ መሓሪ ዝገበረ ኣኼባ ቪድዮ እስከ የምፁልና። የለን። ምስ መራሕቲ ዓበይቲ ሲ ምስ ዓርማ ሙሉ ኮይኖም እቶም ዓበይቲ ናይ ትግራይ ሲ ኮይኖም ዝተዛተዩስ ቪድዮ የምፁልና። የለን። ናይ መሓሪ ግን መሊኡ ኣሎ። ስለምንታይ? ኣብ ቃልሲ እዩ ነይሩ መሓሪ። እንደገና ሕጂ ከዓ ንህላ ሓሞት ከዓ ትሓትት። ሕጂ እዚ ኩሉ ኣብዚ ዘለኾ ድብል ዘሎ ፍሪጁ መን ክበልዓሉ፣ ሃምበርገሩ መን ክበልዓሉ። መሓሪ ግን ኮረንሾ ተጋሩ፣ ኣዴታት ተጋሩ ዝሓነቶ ኮረንሾ ተጋሩ በሊዑ ንማንም ኤርትራዊ ናፅነት ከውፅእ ይኸይዱ ዘሎ። እዚኣ ሓሞት ከ ተድሊ ትህልዎ ዶ ኤርትራዊ? ናይ ከም ትሪኦ ዘለና እቶም ኤርትራውያን ደለይቲ ፍትሒ ኣብዚ ኮይኖም ብሚድያ ክሰርሑ እዮም ጥራሕ ደልዩ። ብፍላይ እቶም ዓበይቲ ተልናዮም ከም በዓል ብራይት ፊውቸር ዘለዉ ሕጂ ኣብዚ እዞም ናይ ውፉይ ኣብ ባይታ ኣለዎም ሶም ዶ ሰባት ኣለዉ ሕጂ ሓደ ሓደ ደው ኢሎም የብሎም። ሓደ ጥር ትብል ካብዞም ኩሎም ውድባት በጀካ ናይ ምንቅስቃስ ብሩህ መጻኢ ናይ ውፉይ ጥራይ ደይብላ ስምረት ኣለዋ፣ ሕድሪ ኣለዋ፣ ባይታ ይኣክል ኣለዋ፣ ካልእ ኣለዉ ማለት እዩ። ናይ ውፉይ ስምንታይ እዮም ሽዑ እቶም መንእሰያት ንውፉይ ስዕቡ ከምዚ ዓዊሮም ኣለዉ ብውሽጢ መስመር ንዓይ ደው ኢሎም ብሉኒ ኣሽሓት ኣለዉ ናትና ኣብ ታሕቲ ከምዚ ከምዚ ግን ኣነ ብዛዕባኡ መግለፂ ሰሚዐ ኣባል ኣይፈልጥን። ባንዴራ ናቶም ዝገበረ እምበር ኣባል 200 እዩ ድኸፍልን ድሳተፍን። ድሳተፍ ኣብ ፓልቶክ እሞ 50 ይበፅሕን እዩ። ኣባል ከዓ 200 እዩ። ግን ኣርማ ንዓና ኤርትራ እንዶ ደቂ ኣኮለ ግዜ ኩሎም ውፉይ መራሒኦም ስለ ዝኾነ ኣርማ ናይ ብሩህ መጻኢ ገይሮም ኣለዉ። ኣርማ ግን ወላ ሓንቲ ናይ ባንዴራ እኳ ባንዴራ ናይ ኤርትራ ኩሉ ተኸዲንዋ እዩ። ኩሉ ኣብ ቲክቶክን ኣብ ላይፍን ኣብ ገለን ተኸዲና እያ። ግን ኣንቢራትና ድያ? ኣየንበረትና። ንዓና ዘንብረና እቲ ዋጋ ከፊልካ ዝመጽእ ናጽነት እዩ ዘንብረና። እምበሽ ከማን ባንዴራ ደኣ ኣጥፊኣትና። ባንዴራ ናይ ውፉይ ካ ተጥፍኦም ኣላ። እንታይ እሞ ከይዓብዩ? ብኣውራጃ ክሳተፉ ይኽእሉ እዮም። ኣነ ሕጂ ኣብ ክስታይ ኣለኹ። በጀካ ኣብ ገስጋስ ብሩህ መጻኢ ኣብ ግንባር ደቀባት ምስ ሚካኤል ዓንዲ ኣለኹ። ኣብኡ ኮይነ ይሳተፍ ኣለኹ። ኣብ ብዙሕ ነገር ይሳተፍ ኣለኹ ማለት እዩ። ግን ኣውራጃይ ጥራይ እንታይ ትገብረለይ እሞ ንዓይ? ወላ ሓንቲ እንታይ ትገብረለይ? ንዓኻ ገዲፈሲ ኣብርሃምሲ ምስ መን እየ እሞ ክነብር? ንዓኻ ጸሊአሲ ንውሉድ ወለዶ ቅርሕንቲ ሕማቕ ሽም ገዲፈስ እንታይ እሞ? ግን ኣነ ነዞም ደቂ ኣከለ ጉዛይ ክንደይ ለባማት ስለ ዘለውስ ይልኩምዎም ኣለዉ። ክንደይ ለባማት ክንደይ ደጀናት ኣለዉ። ኣነ ዝፈልጦም ኣለውኒ ምሳይ ዝቕመጡ መሓዙተይ ብምልኦም ደቂ ኣከለ ጉዛይ ደቂ ሰራየ እዮም። ደቂ ሓማሴን ከማን የብለይ። ለባማት ኣብ ሙሉእ ዓለም ኣነ ከምኦም ለባማት ርኢ ኣይፈልጥን እየ። ነዚኦም ከ ቁሩብ ቁሩብ ብሰንኪ በዓል ውፉይ ግን እፍ ፍፍ ነቲ ኣውራጃ ኣበላሽዎ ኣለዉ። ያ ስንታይ እቲ ጸገም ናትና እንታይ እዩ? ኣነ ርእየን ብዙሓት ማለት መንእሰያት ሃማን ተዛሪበ ኣነ ሃማን ብዙሕ ግዜ ባዕሊ ዝገለፅኩዎ ወይ ናተይ ተዓዘብክዎ ማለት ከም ኣብ ስደት ተወለደ መንእሰይ ይከታተሎም ነይረ። ሕጂ ኣባና ኣሎ እዚ ሓሳብ ስጋ ሓመድ ኣልዒላ እያ ትስእ። ሕጂ ብኡ ተበጊሶም ብዙሓት መንእሰያት ብውሽጦም ሃማን ተረቢሾም ተኮይኖም ይኣምኑሉን ተኮይኖም ነቲ ቃልሲ ስኢሎም ድግፉ በቃ ነቲ ናቶም ኣካል ነቲ ካብቲ ናቶም ኣውራጃ ዝመፅእ ሰብ ተረዲእኪ። ሕጂ ከምዚ ዓዊሮም በቃ ብዘይ ሕቶ ብዘይ ከምዚ ክሪቲሳይዝ ምግባር ሎጂክ ምሕሳብ ስኢሎም ስዕብዎ ንሓደ ሰብ ካብቲ ናቶም ኣውራጃ ተኮይኑ ሰማዕሊ። ሕጂ ኣነ እሱ ክድግፎ ይክእልኒ ስንታይ እቲ ኣብ ሓቂ ዘሎ ንዓ ክትድግፎ ዘለካ ነቲ ሓቂ ክትድግፎ ዘለካ ነቲ ናትካ ኣውረጃ ይኹን ነቲ ናትካ ዓሌት ይኹን ነቲ ናትካ ሃይማኖት ክኸውን የብሉን። ነቲ ሓቂ መገዲ ከይድ ዘሎ ነቲ ሓቂ ክትድግፎ ዘለካ ንዓ ክስዕቦ ዘለካ እሱ እዩ ኣነ ንዖም ዳብዎም። ግን ብዙሕ ግዜ ተዛሪበ ጸልኡሃ በቃ ስንታይ እሶም ተሓቢሮም እዮም ንሓንቲ መስመር እዮም ዝድግፍዋ። እቲ ናቶም መራሒ ጸጋም ተይልዎም ኩሉ ናብ ጸጋም እዮም ክኸዱ፣ የማን ተይሉ ናብ የማን። ንባዕሎም ክሓቱ ገለ ክካታዕ ኣይክእልን እዮም ብዙሓት መንእሰያት ስለ ዘይተማህሩ ብሻዕብያ ተጎዲኦም ንኣሽቱ ሃለዉ ክሓትት ኣይከኣሉን ገለ ሕጂ ኣብዚ ድገም እዩ ዘሎ። ሕጂ 30 ዓመት እዚ ደንበ ፍትሒ ወላ ሓንቲ ለውጢ ከምፅእ ኣይከኣለን። ስንታይ እቶም መሪሕነት ፈሺሎም ብዙሕ መሪሕነት መፅዩ ውድባት ፈጢሩ እቲ ውድባት ከዓ ፋሕ ኣቢሎሞ ድሕሪ ግዜ ማለት ረብሓታት ወሲዶም ገለ እቲ መንእሰይ ኮፍ ኣቢሎሞ ኣደቂሶሞ ልክዕ ቃልሲ ክጅመር ኣይከኣለን። ሕጂ ሎማዓንቲ መሓሪ ተስፋ ሚካኤል ኣብ ባይታ ቃለስ ኣሎ። እዚ ብጭብጢ ዝተገለፀ ነገር እዩ ማለት ብዙሕ ቪድዮታት ኣሎ ኩላትና ይኣምነሉ ክእል ኣለና። ሕጂ ንዑ ክሕግዞ ዝደሊ ሰብ ተሳኢኑ እዚ ብጣዕሚ ዝሕዝን እዩ። ንዓይ ብጣዕሚ ይሕዝነኒ። ንዓይ ግድሸኒ ኣነ ፈልጥ ኣይነበርኩን ካበይ እዩ ሓማሴን ሃማን ተኮይኑ ንዓይ ሓወይ እዩ ተረዲእካ ኣነ ንሓንቲ ይብለኒ ህዝቢ ሓማሴን ኣነ ነቲ ቃለስ ደልዩ ዘሎ ክሕግዞ ይደሊ ሙሴ ንዑ ክስዕቦ ዘለኒ። ሕጂ እሱ ንዓባይ ትግራይ ከምዚ ኢሉ ይሓስበላይ ኣነ ከምኡ ዓይነት ሓሳብ የብለይን። ሓቂ ሓይሽ ኤርትራ ኣነ ይኣምነላይ ከም ሃገር ትግራይ ከም ክቡር ጎረቤትና ተከባቢርና ክቅፅል እየ ኣነ ደሊ ሓንቲ ሃገር ክፈጥር ኣነ ከምኡ ሓሳብ የብለይን። ግን ጥራሕ እቲ ጉዳይ ወሪዱ ቃለስ ዘሎ ኣብ ባይታ ነዞም ኩሎም ደለይቲ ፍትሒ 10 ዕፅፊ ሓሊፍዎም ዘሎ 10 ስጉምቲ ብቅድሚኦም እዩ ዘሎ። ሕጂ እሶም ኣብ ናተይ ዓይኒ ብጣዕሚ እዮም ፈሺሎም ብጣዕሚ ዝሕዝን ታሪክ እዮም ፅሑፉ ዘለዉ። ስንታይ ንዑ ብዛዕባኡ ይገልፁን ናቱ ድምፂ ሰምዖ የለናን ብዛዕባኡ ሓንቲ የለን። በቃ እቶም ተጋሩ ተርእዮም በዓል ዶክተር ደብረፅዮን በዓል መሓሪ ዮሃንስ ናቶም ምሁር ጌታቸው ኣብ ሜዳ ካብ ሜዳ ኮይኖም ዝሓለፈ 8 ወርሒ ብዙሕ ግዜ ብቴሌፎን ድምፆም ዝስማዕ ነይሩ። ከመይ ኣሎ እቲ ኩነታት ኣበይ በፂሖም እንታይ ይገብሩ ኣለዉ ብትግራይ ሚድያ ሃውስ ኩሉ ሻዕ ናቶም ድምፂ ዝስማዕ ነይሩ። እቲ መንእሰይ ንዑ ሰሚዑ ተበጊሱ ኣብ ብዙሕ ወሪዱ ቃለስ ነይሩ። ካብቶም ተጋሩ ሞቲቬሽን ስለ ዝህቦም ናቶም መራሒ ደው ኢሉ ከምዚ ከምዚ ተይሉ ዶክተር ደብረፅዮን ክንደይ ፅቡቅ ቃላት ዛረብ ነይሩ ካብ ሜዳ ኮይኑ። ሕጂ ብኡ ህዝቢ ትግራይ ብሓንሳብ ብሓባራ ተቃሊሱ። ኣባና ግን ከምኡ ዓይነት ኣካይዳ የለን። እቶም ዓበይቲ ሚድያታት ከም በዓል ጀይ ስቱድዮ፣ ኣሰና ቴፋው፣ ብራይት ፊውቸር ንባዕሎም ናቶም ኣባል እዩ ነይሩ። ወላ ሓንቲ ብዛዕባኡ ዛረበ ይነበሩ። ወላ ሓንቲ መግለፅታት የለን። እንታይ እቲ ሽግር ነቲ ደንበ ፍትሒ እስኪ እንታይ ኢና ክብል? እዎ ክሳይ እዩ ሕጂ መሓሪ ድምፂ ንኸገብር ኩላቶም መሓሪ ጥራይ ዘይኮኑ ወላ ምስ ብፆቱ ማለት እዩ። በይኑ ይኮነን መሓሪ ዘሎ፣ ኣብ ግንባር እዮም ዘለዉ። በዓል ደብረፅዮን ኣብ ማእከል ሰንተር እዮም ዘለዉ። ወታደራት ሕልዋት እዮም። በዓል መሓሪ ግን ናይ ኣምላኽ ነገር ኮይኑ እዩ ትማሊ ከማን ብሂወት ወፂኡ እምበር ኣብ ግንባር ድራር ኣብቲ ዓረር እዮም ዘለዉ። ኣብ ዓረር ኮይኖም ዝዛረቡ ውሑዳት እዮም። ንዕድል ዝረኸቡ ተደይ ኮይኖም ከምዚ ክፃወቱ ኢሎም ወይ ካብ ቦታ ናብ ቦታ ክንቀሳቀሱ ኢሎም ተደይ ኮይኖም እምበረይ ኣብቲ ፊት እዮም። እንደገና በዓል መሓሪ ዝህብዎ መግለፅን በዓል ደብረፅዮን ዝህብዎን ኣብ ናይ ዓለም ካሊእ እዩ። ብሕጂ ግን እንታይ ዕድል ይህብዎም እቶም ተጋሩ ኢና ንሪኦም። ሓቂ ድሓሽ ብተጋሩ ፅቡቅ ኣኽብሮት ተገይሩሎም እዩ በዓል መሓሪ፣ እቲ ንሕና ነብሎ ማለት እዩ። ብሕጂ ኸ ከምኡ ይግበረሎም፣ ብሂወትካ ብሰላም እተው። ግን መሓሪ ስለ ዘይተዛረበ ዲና ንሕና ኸ ስቕ ንብል? መሓሪ እንተደይቃለስ ነይሩ ኸ ስለምንታይ እቲ ህዝቢ ሕጂ እታ ዕድል ኢሉ ባዕሉ ክወርድ ይሓስብ? ግድን መሓሪ ክዛረብ ኣለዎ? መሓሪ ክስማዕ ኣለዎ? መሓሪ ጥራይ እዩ ክሳይ ክኸውን ዘለዎ? ብራቮ። እሱ ንዖም ሓሊፉ እዩ ዘሎ። ኣነ ናይ ገዛ ርእሰይ ጥራይ ኣነ ክሓስብ ኣለኒ። ብተግባር እሱ ብተግባር ኣርእዩና እዩ። ስለዚ ኣነ ሃማን ብዛዕባኡ ክሓትት ጀሚረ። ሰምታይ እሱ እቲ እንኮ ዘሎ ኣብ ምድሪ ይቃለስ ዘሎ። እቶም ካልኦት ኩሎም ምሳይ እዮም ኣብዚ ዘለዉ። ሕጂ ንዖም ዓቢ ክብሪ ምሃብ የድለኒ። ሰምታይ ኣነ ንባዕለይ ዛረብ ክእል እየ፣ ንስይ ዛረብ ክእል እየ። ኩላትና ካሜራ ከፊትና ክገልጽ ክእልና ሽግራት ናይ ኤርትራ። ዘይፈልጦ ሰብ የለን ኣብዚ ዓለም። 30 ዓመት ኣቦታትና ገሊጾሞ እዮም። ተረዲእኪ? ይደጋገም እዩ ዘሎ ተዛረባ። ንሕና እንታይ ኢና ንደሊ? ቅልጡፍ ለውጢ። ንዑ ግን ወላ ሰብ ዕሽዎም እዩ። ኣብዚ ኣብርሃም ሓወይ ሰብ ዕሽዎም እዩ። ሓንቲ ኣብነት ክነግረካስ ኣብ እስራኤል ሲ ቅድሚ ወርሕስ ኣኼባ ነይራቶም እቶም ብሩህ መጻኢ፣ ምንቅስቃስ ብሩህ መጻኢ። ሕጂ ዕድመ ዓዲሞም ንኩሉ ማለት እዩ። ኣብኡ መፂኦም ክዛተዩ እሞ ኢሎሞም እቶም ውድብ ኣለዎም ድዩ የብሎም I don't know፣ ብላይፍ እየ ዝከታተሎ ነይረ። እቶም እንታይ ኢሎሞም ሕቶ ኣቕሪቦም እሞ ንስኹም ምስ መሓሪ ተስፋ ሚካኤል ኣብ መሬት ትግራይ ኣሎስ ምስኡ ክትሰርሑ ትደልዩ ዲኹም ኢሎሞም። እወ ኣባላትና እንድዮም፣ ኣባላትና ስለ ዝኾኑ ክንሰርሕ ድልዋት ኢና ምስኦም ደኣ እወ ንሰርሕ ኢሎሞም። ረእዮ ካብዚ ዝኸፍእ ሓሶት የለን። ካብዚ ዝኸፍእ ሓሶት የለን። ዘየለ ኣባልካ ኣባል ኣሎ ትብል። ፅባሕ ንግሆ እኳ ኣባልካ ነይሩ ምሽ ውፉይ እወ ምሳና ግን ኣይነበረን። በዓል መን ነይሮም ዓዶም ኣውራጅኦም ኣስማቶም ኢሎም በዓል መሓሪ ፀብፃብ ከቅርብሉ እዮም። ሓሲኻ ኣይትኸይድን ኢኻ። ፅባሕ ንግሆ ኩላ ክትፀባፀብ እያ። ሕጂ እምበር ካብ ንእሽተይ ትኹን ስጋዕ ዓባይ ከከብዳ ሕምምቲ ስለ ዘላ ክትፀባፀብ እያ። ተፀባፂባ ከዓ ኢዳ ክትፍደ እያ። ንቃልሲ ናይ ብሓቂ ኣነ ንሓርነት ንናፅነት እቃለስ ዘለኹ ዓዲ ሕጊ ዓዲ ዲሞክራሲ እየ ክፈጥር ኢለ ዝቃለስ ዘለኹ። ሕጊ ከዓ ንዓይ ገበነኛ ተኮይነ ክፈርደኒ ምኳኑ ክኣምን ኣለኒ። ግን ንሕጊ ስለ ዘይቃለሱ ዘለዉ ንህዝቢ ጆ ሒዞሞ ንዓዶም ክምለሱ ስለ ዘይደለዩ ግን ነቲ ሰብ እታልልዎ ኣለዉ። ሓንቲ ፅሕፍቲ ባዕሉ ኣቦ መንበሮም ናይ እስራኤል ክነግረካ እንታይ ኢሉ ፅሕፍቲ ውሪዱ ኣሎ። ምንቅስቃስ ብሩህ መጻኢን ህዝቢ ትግራይን ጥራይ ንህዝቢ ኤርትራ ሓራ ዘውፅኦም ኢሉ። ደሓን ይግደፎ ንመሓሪ እሞ እቶም ኣብ እስራኤል ዕድኦም ከይከፈሉ ስምረት ይኹን ካሊእ ይኹን መሳኪን ኣብ መሬት ትግራይ ምስ ከዱ ባይታ ደይ ኣይጣዕሞም ዲ ኮይኑ ገለ ኮይኑ ህይወቶም ተበላሸው ህዝቢ። ሕጂ እውን ኣብ ኩናት ዘለዉ ኸ ንሱ ፍርጁ ፃዕዳ ቀይሕ እንዳበልዐ ነድዩ ኣሽሓት ገንዘብ እንዳሰደደስ ነቶም እስራኤል ክኣትዉ ሲና ክንደይ ኣሽሓት ዝኸፈሉ እሞ ዕድኦም ከይከፈሉ ተቃሊስና ምስ ስድራና ሕሸና ኢሎም ተመለሱ ደቂ ዓዲ ክጠልሞም። ክንደይ ድዮም ደቂ ሰንዓፈ ኣብ ትግራይ ዘለዉ? ክንደይ ድዮም ደቂ ቋሒን ኣብ ትግራይ ዘለዉ? ክንደይ ድዮም ደቂ ሓማሴን ኣብ ባይታ ዘለዉ? ዘይተቃለሰላስ ከምዚ ኢሎም ክፅሕፉ ከለዉ ገበን እዩ። ገበን። ምንቅስቃስ ብሩህ መጻኢ ዋጋ ዘይከፈለት ምስ ትግራይ ኮይና እሳ ጥራይ ናፃ ከተውፃ ክብል ከሎ ንመሓሪ ኣይኮነን ክሒዶሞ። ንደቂ ዓዶም ንጎረባብቶም ትማል ትማሊ እሳቶም ገንዘብ ሰሲዖም ክኣርዩ እስራኤል እቲኦም ግን ከይሰስዑ ህዝብና ይጠፍእ ኣሎ ኢሎም ንሶቶም እኮ ክንደይ ህዝቢ መፂኡ እዩ? ክንደይ ኣሽሓት እኮ እዩ መፂኡ? ክንደይ ሰብ ከዓ ከሲራ? መምለሲ እኳ ነዛ ናይ ሻሂ እኳ ደይሓወሉሎም። ንፈልጦም እኮ ኢና፣ ንረኽቦም እኮ ኢና። ብኣ ጌራ ከዓ ኩናት ተኸፊታ፣ ገለ ደሃይ ደይብላ፣ ገለ እኮ ደሃይ ረኺባ ኣብ ኩናት ከዓ ትሳተፍ ኣላ። ነዚኦም እኳ እዮም ክሒዶሞ፣ ካሕዳማት፣ ጠላማት። እዚኦም መጻኢና ብሩህ ክብሉ ካብ ዝኸፍእ ጸልማት ድየለ። ኣነ ጎረቤተይ ወዲ ገዛይ ክጠልም ምሳይ ኣብ ሲና ንእስራኤል ኣትዩ ለውጢ ኣብ መሬት ወሪድካ ኢሉ ስለተመልሰስ ክጠልሞ። ነዚኦም ጠሊሞም ብሩህ መጻኢ። ኣነ ደሓን ንመሓሪ ግደፎ። ንመሓሪ ግደፎ። ካብ እስራኤል ተመለሰ ህዝቢ ግን፣ ነቲ ካብ እስራኤል ተመለሰ ህዝቢ ግን ይጠልምዎ ኣለዉ። እወ፣ እዚ ሳሌም ሓፍተይ ንባዕልኺ ስለ ኣብኡ ምስኦም ኣባል ስለ ዝነበርኪ ብዙሕ ኣፍልጦ ኣለኪ ብዛዕባኦም። ሕጂ ሃማ ብዙሕ ገሊፅኪ፣ ብጣዕሚ ምስግነኪ። ሕጂ ኣነ ምስኦም ለሓንቲ ብዙሕ ርክብ የብለይ፣ ኣባል ኣይኮንኩን። ብውሽጢ መስመር ዝገብሮ ንዓይ ሃማ ብዙሕ ይትሸንኒ። ስንታይ ኣነ ኣብ ባይታ ዘሎ፣ ኣብ ተግባር ዘሎ፣ እቲ ብዓይኒ ሪኦ ዘለኹ ንዓይ ኣምነሉ። ብዓይኒ ሃውል ሓንቲ ብጀካ ሰላማዊ፣ ከምዚ ሰላማዊ ሰልፊ፣ ኣኼባታት፣ ኣብ ላይፍ ምዝራብ፣ እሱ እዩ ኣነ ርእየሎም ንብራይት ፊውቸር። ካልእ ብተግባር ዝረኣኽዎ ነገር የለን። መሓሪ ተስፋ ሚካኤል ግን ምስቲ ናቱ ጨንፈር ኣብ ቃልሲ ኣሎ። እዚ ብዓይኒ ዝረኣኽዎ ነገር እዩ ማለት ብጭብጢ ኣነ ዝፈልጦ። ሕጂ ኣነ ሃ ብሎጂክ እየ፣ ብፌክት እየ ዝሰርሕ። ስምዒታዊ ከውን የደልኒ፣ ኣውረጃዊ ከውን የደልኒ። ኩሉ ሰብ ግቡእ ክቦ ኣለካ። ሓቀኛ ሓቂ ብሎ፣ ንፉዕ ንፉዕ ብሎ፣ ሰነፍ ሰነፍ ሃብሎ። ንሕና ኣብ ዘለና ብሚድያ ሰርሕ ኩላትና ሰነፋት ኢና። ኩላትና ብጠቕላላ እቲ ሓደ ካብቲ ሓደ ንላዕሊ ሰነፍ ኣይኮነን፣ ኩሉ ሰነፍ እዩ። እቲ ሓደ ምናልባት ካብቲ ሓደ ንላዕሊ ትግርኛ ዛረብ ወይ ፅቡቅ መልሓሱ ግልብጥብጥ ብል ክእል እዩ፣ ፅቡቅ ቃላት ዛረብ ክእል እዩ። ተረዲኪ? ግን ኣብ ተግባር በፅሒ እንተኮይኑ እቲ ቃላት ትርጉም የብሉን፣ ንፋስ እዩ። ስለዚ ኣነ ሓትት ዘለኹ ነቲ ኣብ ባይታ ቃልስ ዘሎ ኣካል ነቲ ደንበ ፍትሒ፣ መሓሪ ተስፋ ሚካኤል ኣካል ነቲ ደንበ ፍትሒ፣ እቲ እሱ ዛረቦ ዘሎ ዓባይ ትግራይ ገለ ኣነ ከም ኣብርሃም ከሰተ መሓሪ የድግፎን እዩ። ተረዲኪ? ኣጋዝያን ስቴት ገለ ክሰርሕ ይደልኒ፣ ግን እቲ ናቱ ናይ ቃልሲ መንፈስ ይድግፉ እየ። ነቲ ሕግን ፍትሕን ዴሞክራሲ ምቅላሱ ይድግፉ እየ። ተረዲኪ? ሕጂ እዞም ፃርፉ ዘለዉ ብዙሕ ግደሰሎም የብልክን። ተረዲኪ? ንሕና ቁም ነገር እናሰርሕ ዘለና። ሕጂ ሰምታይም ድግፍዎ ዘየለዉ እሱ እዩ እቲ ናቲ ቀንዲ ነጥቢ ነይሩ። ሰምታይም ብዛዕባኡ ኣልሚኖ ገልፅ የለዎም። ከም ሓደ ተቃላሳይ ንፍትሒ ተቃላሳይ ተኮይኑ ውፉይ ተቃላሳይ እሱ ተቃላሳይ ሕጂ ክብሪ ክህቦ ኣለካ። ሰምታይ እሱ ንዓና ኩላትና 10 ስጉምቲ ሓሊፉና እዩ ዘሎ። ተረዲኪ? ንገንዘብ ኢሉ ሰርሕ የለን። ሓንቲ ከማን ገንዘብ ሓቲቱ ኣይፈልጥን እዩ። ጎፉንድሚ ንኩሉ ነገራት እዮም ንሶም እክቡ ዘለዉ ገንዘብ ተሪእና እዩ። ግን እሱ እዩ ገንዘብ የድልዮ ዘሎ፣ ሓገዝ የድልዮ ዘሎ። ኣብ ባይታ ዘሎ ሰብ ክዳውንቲ፣ ሓገዝ፣ ገንዘብ፣ ዝኾነ ዝኸውን ነገር ንሕና ንዑ ድግፎ ኣለና። ክመውት ክእል ይፅባሕ ንግሆ። ተረዲኪ? ግን እግዚኣብሔር ክሕግዞ እዩ። ቁኑዕ ሰብ ኩሉ ሻዕ ኣምላኽ ክሕግዞ እዩ። ስለዚ ኣነ ብጣዕሚ ሕጉስ እየ። ሕጂ ባዕልሂ ተዛረቢ ማለት ኣነ እቲ ዝሓተኪ ዝደለኹ ኩሉ ነጊርክና ሂ፣ ግን ኣሎ ተኮይኑ ዝተረፈ ነገራት ባዕልሂ ግለፅልና ክብርቲ ሓፍቲ። ኣብርሃም ሓወይ፣ እዚ ሕጂ ወላ ሓንቲ ሰብ ከምዚ ንመሓሪ እንተላዓልካዮ መሓሪ ወዲ ኣውራጃ ኮይኑ ገለ ዝመስሎም ኣሎ። መሓሪ ስለ ዝፍለጥ ኢና። 10 መሓሪ ኣለዉ። ኣብቲ ምስ መሓሪ ኮይኖም ዝሰርሑ 10 ብሉፃት መሓሪ ኣለዉ። መሓሪ ጥራይ ኣይኮነን። መሓሪ ከምዚ ወዲ ሓማሲ ብምዃኑ ፅልኢት ኣብ ርእሶም ድሕደረሎም ኣሎ። ጌጋ እዩ። ካብ ንመሓሪ ዝፀልኡ ነይሮም ተትኾኑ ኣብቲ ደደቢት ሜዳ ትግራይ ከይዶም ናይ ሰራይ ናይ ኣኮለ ጉዛይ እንዳበሉ ንህዝቢ ደባእሱ ዘለዉ ንዖም ዓገብ ተትብሉ ምሓሾ፣ ንዖም ተትፀልኡ ምሓሾ። ምክንያቱ ሰብ ሓማሴናይ ገበነኛ ተኮይኑ እንታይ ኣለዎ ድዩ? ብሕጊ ይሕተት። ንሕጊ እንዲኻ ትቃለስ ዘለኻ። ሓደ ክፈልጥዎ ዘለዉ ግን ኣነ ክብሎም ማለት እዩ፣ ካብ ትግራይ ተምሃሩ። መንግስቲ ዝሰዓር እምበር ህዝቢ ይሰዓር። ወላ ኣብ ልዕሊ ሓማሴን ገበን ክፍፅሙ እንተመፁ ብሓማሴን ፅልኢ ሕዲሮም ኣብ መሓሪ ፅልኢ እንትሕደሩ ክሰዓር ኣይክእልን እዩ ህዝቢ። ህዝቢ ይሰዓር እዩ። ኣብ ኤርትራ ዘሎ ህዝቢ ከዓ ኩሉ ማዕረ እዩ። ብዛዕባ ካልእ ምርጫ ደስ ዝበሎ ኣነ ከም ናተይ ድሌት ኣብርሃም ንስኻ ኤርትራ ንኤርትራ ኢኻ ትብል ምሽ? ኣነ ግን ዓባይ ትግራይ እየ ዝኣምን። እንታይ ኣለዎ? ኣነ ንስኻን ከድና ምርጫና ናይ ንገብር። ብራቮ። ተስዒርካኒ በታ ንስኻ ዝሃብካኒ ማኒፌስቶ ብአን ተመሪሕኻ እዩ። ኣነ ግን ዓባይ ትግራይ እዩ ድሌተይ። ስለ ዝኾነ ግን ኣይዕግርግርን እየ። እንድሕር ገበነኛ ኮይንካ ብሕጊ ይፍረድ። ህዝቢ ሓማሴን ገበነኛ ተኮይኑ ይፈረድ። ክንፀባፀብ ኢና እኳ ስቕ እውን ኣይንብልን ኢና። በዚ መንገዲ እዚ ጥራይ ሰላም ትኹን እምበር ኩላ መን እዩ ምስ ስርዓት ኮይኑ ደዳኽር ነይሩ? ባዕሎም እቶም ሰባት እዮም ከማን እቲ ኣውራጃ ዘይኮነ ኣብ ሓማሴን ትብሉ ኣለኹም እወ ኣምፅዎም እዚኦም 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 ኢልካ ናብ ገበነኛታት ኮይኖም ንሓማሴን ኣይውክሉን እዮም። ናይ ኣኮሎ ግዛይ ድዮም እወ እዚኦም ገበነኛታት ኢልካ ተምፅኦም ኣይውክሉን እዮም። ኣነ እንኳይ ንሓማሴን ክውክል ንእንዳ በረኸት ከማን ኣይውክልን እየ። ኣነ ኣነ ጥራይ እየ። ታሪክ እንድሕር ገይረ ኣነ እየ ባዕለይ ባዕልቲ ታሪክ ገበን እንተገይረ ኣነ እየ ዝሕተት። ነዚ ዘይፈልጡ ብዙሓት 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 ደቂ ኣኮሎ ግዛይን ደቂ ሰራየ ውሕዳትን ኣብ ፅልእ ቅርሕንቲ ሓማሴን ተዋፈሩ ኣለዉ። ብገንዘብ ይምክሑ። ከምኡ ኣይኮነን። ክርስቶስ እንታይ ኢሉ? ተመላለስቲ ብዙሓት እዮም፣ እቶም ተመለስቲ ግን ውሕዳት እዮም ኢሎም። እቲ ብልቢ ኣብ ህዝቢ ዓሲሉ ዘሎ እሱ እዩ። እቲ ተቓላሳይ ህዝቢ ኤርትራ ብልቢ ድሌት ዘሎ ምስ ኣሰና ኮይኑ ኣብ ጎኒ ኣሰና ኮይኑ ሚካኤል ዓንዳይ ወኪል ኮይኑ ቦርድ ኮይኑ ኣብኡ ኮይኑ ይሰርሕ ኣሎ። ወኪሉ ኮይኑ ከምዚ ንሕና ከምዚና ንሕና ከምዚና ግን ክብል ኣይደለየን። ይዕገስ ኣሎ። ሓንቲ መዓልቲ ግን ከም እስራኤል ክድርበዮም ምዃኑ ክኣምኑ ኣለዎ። ግን ነቲ ለዋህ ህዝቢ ግን ከየባእስዎ ከየባእስዎ ከየባእስዎ። ድሕር ዓገብ ዝብሉ ኮይኖም ነቲ ኣብ ደደቢት ከይዶም ዝሕስዉ ዘለዉ በዓል ፊሽ ድዮም ገለ ዝበሃሉ ንዑ ዓገብ ይበሉ። ኣነ እዚ ኣውራጃ እዚ ማዕረ ምዃኑ እየ ዝፈልጥ፣ ሓደ ምዃኑ እየ ዝፈልጥ። ክፈላልዩና ኣነ ኣይደልን እየን። እንተተበጊሶም ግን ሓማሴን ጨው ሓቂፉ ይፀንሖምኒ። በርበረ በርበረ ጨው ሓቂፉ ይፀንሖምኒ። መርዚ ሓቂፉ ክፀንሖም እዩ እንድሕር ደልዮሞ ማለት እዩ። ግን ንመን? ነቲ ለዋህ ህዝቢ። ኣምነ ክነግረካ ንሕና ሓማሴን ካብ ደቂ ኣምሓራ ምስ ሰንዓፈ ደቂ ኣምሓራ ምስ ሓማሴን ይቐርቦ። ኩሉ ነገርና ምስ ደቂ ኣምሓራ ማዕረ ኢና። ብሰራየ ተመፂኻ እውን ፅልማ ምሳና እዩ። እቲ ባህሊ፣ እቲ ከይድካ መውስቦ ትዋሰቦ፣ እቲ ትጋየሾ ምሳና ስለ ለጊቡ ዘሎ ማለት እዩ። ኪድ ስጋዕ በዓል እዚ ሰገነይትስ ምሳና እዮም። ሰንዓፈ ወንዚ የብሎምን። ስለምንታይ ግን በቲ ኣውራጃ ከይዶም በቲ ናይ ቀደም ምሕደራ ኣውራጃ ከይዶም ኩጅል ደብልዎ? ጌጋ ጌጋ። ነቲ ህዝቢ የፍቅርዎ ድዮም? እዋ ሓሳቦም ይሽጡ፣ ብሓሳቦም ግን ይንበሩ። ግን እዚኦም ሰባት እዚኣቶም ውዒሎም ሓዲሮም ፅባሕ ንግሆ ክሓፍሩ ምዃኖም እየ ዝፈልጥ። ኣብርሃም ሓወይ ኣነ ነዊሕ ከይሒዘካ ድሓነይ በዚ ስራሕ ምስ ፀናሕኩ ከማነይ እዛ ናይ ኣዱ ግን ሓደራ ክብላ ይደሊ። ከም ሰብ መጠን ፅባሕ ንግሆ ንኤርትራ ዝኸውን ሓሳብ ሒዝኪ ምፅእ እየ ዝብላ ማለት እዩ። ንህዝቢ ትግራይ ድኹን ንህዝቢ ኤርትራ ዝኸውን መሓሪ እውን ዋጋ ዝኸፍል እዩ። ንመሓሪ ከም መሸቀጢ ግበርዮ እንድሕር ኢሎማ ግን ኣደ ወዳት እያ። መሓሪ እውን ሓዋ እዩ፣ ሰብ እዩ፣ ከምኣ እዩ። ብመሓሪ መሽቃጥ ግን ተተቋረፀ ይሓይሽ። በቃ ሳሌም በረኸት ሓፍተይ ኣነ ብጣዕሚ ይሕጎስ ማለት መፂኺ ኣብዚ ባዕልኺ ኩሉ ገሊፅክዮ እቲ ኣብ ውሽጢ ዝነበረ መፂኺ ብትሕትና ሓቲትክኒ ንዓይ ኣብርሃም ኣነ ከምዚ ከምዚ ኢለ ክዛረብ ደልየ ኣለኹ ተዳዊልና ተዛሪብና በቃ መፂኺ ተዛሪብክልሂ ኣነ ብናተይ ሚድያ ክሕግዘኪ ዝከኣልኩ ሓጊዘኪ ኣለኹ። ኣነ ከዓ ሓቲተ ማለት ኣነ ሕቶ ምስ ኣብዛሕኩ ብዛዕባ መሓሪ ተስፋ ሚካኤል ንሕና ክልቴና ተራኺብና ማለት ክሕግዘኒ ደሊሂ ብዛዕባኡ ክገልፅ። ስለዚ ኣነ ምስግነኪ ብናተይ ሚድያ ማለት ከምዚ ናብ ህዝቢ ዝቀረብኪ ብጣዕሚ ሕጎስ ናትኪ ርእይቶ ይገልፅ። ስለዚ thank you ብለኪ ፈቱ። የቐንየለይ። ኣነ ደጋጊምካ ብዛዕባ መሓሪ ክትዛረብ ክፀልኡኻ ከለዉ ስለ ዝረኣኹ እየ። ንዓኻ እውን ናፃ ትኸውን ገስጋስ እቲ ዝኾነ ንመሓሪ ክረክብ ደሊኻ ኣብ ገስጋስ ብሩህ መፃኢ መፅዩ ኮንታክት ይግበር ብውሽጢ እቲ ሓሳብ ኩሉ ርእዩ ሰሚዑ ምርጭኡ ይግበር። ኣብ ገስጋስ ብሩህ መፃኢ ኣለኩም ናይ መሓሪ መፂኹም ኩሉ ኮንታክት ክትገብሩ ትኽእሉ ኢኹም። መሓሪ ግን ኣውራጃዊ ኮነ ዓሌታዊ ኮነ ሃይማኖታዊ ኮነ ናፃ ሰብ እዩ መሓሪ። ሕጂ ከዓ እዛ ስእሊ ተዘርግሐት ናይ ትግራይ ሚድያ ሃውስ ማይክሮፎን ኣብኡ ተዛኢላ ኣማን እንታይ ኢና ክትፅበ ገለ ኢንተርቪው ገለ ገይሩሎ ገለ ሰሚዒ ዶ ገለ ክዝርጋሕ እዩ ዝመፅእ ዘሎ መዓልታት ገለ ተዛሪቡ ንባዕሉ ወይ ከመይ እዩ እዚ ስእሊ ከመይ ኢና ክርድኦ ዘለና? ብሕጂ ክወፅእ እዩ። መዓስ እዩ ኣበይ ግን ተጋሩ እዮም ዝፈልጥዎ። ድሃይ ግን ገይሩ ኣሎ። ብጣዕሚ ፅቡቅ። ሽዑ ኩሉ ሰብ ባዕሉ ክሰምዖ ክእል እዩ ማለት ኣበይ በፂሑ ኣሎ እንታይ ይገብር ኣሎ። እቶም ንዑ ዝድግፍዎ ክድግፍዎ ክእል እዮም። እሱ ኣብ ቃልሲ ኣሎ። እዚ ኣቦና ወይ ዓብዪ ሓውና መሓሪ ተስፋ ሚካኤል ኣብ ባይታ ኣሎ። እዚ ሓቂ ነገር እዩ፣ ብጭብጢ እዩ። ሕጂ ንሕና ከዓ ከም ደለይቲ ፍትሒ ኢና ኢልና ዛረብ ዘለና ሰባት ኣብ ባይታ የለናን። ስለዚ ሓደ ኣብ ባይታ ናብ ቅድሚት ተሰጒሙ ኩሉ ሳዕ ክብሪ ክህቦ ኣለካ። ንዓይ ሓደ ጅግና እዩ። ስምታይ ኣብ ባይታ ቃለስ ስለ ዘሎ እቲኦም ከዓ ኣብዚ ስኢሎም ዛረቡ ዘለዉ ከማይ እዮም ዛረቡ ዘለዉ። ኩላትና ማዕረ ኢና። እቲ ሓደ ነቲ ሓደ ኣይሓልፎን እዩ። ብዙሓት ሰባት ኣማን ተኣኪብካ ብዙሓት ሰባት ድጉፋት ኮይኖም ብሶሻል ሚድያ ብላይክ ብሼር ገለ ከምዚ ንዓይ እዚ ዓብዪ ነገር ኣይኮነን። ሎማዓንቲ ሰብ ፈትወካ ፅባሕ ሰብ ፀልኣካ፣ እዚ ናይ ሶሻል ሚድያ ነገር እዩ። ግን ኣብ ባይታ እዚ ታሪክ ይፅሕፍ ዘሎ ኣቦና ብታሪክ ይፀሓፍ። እዚ ትግራይ ኣማን ህዝቢ ትግራይ ምስኡ እዩ ዘሎ፣ ብዓይኒ እዩ ንከታተሎ ዘሎ። እቶም ተጋሩ ከዓ ርእየ ኣነ ብዙሕ ግዜ ኣምፅኦሞ እዮም ኣብቲ ናቶም መደባት ኢንተርቪው ገይሮሞ ብክብሪ እዮም ተቀቢሎሞ ዘለዉ። ስለዚ እሱ ሓደ ሓሳዊ ምነበረ ወይ ጤል ወይ ገለ ከም ዝፀርፍዎ ዘለኹም ብዙሓት ሰባት ከመይ ገይሩ ህዝቢ ትግራይ ኣብ ቃልሲ ዘሎ ንዑ ከምዚ ኢሉ ተቀቢልዎ? ተረዲእኩም? እሶም ክብሪ ሂቦም ኣለዉ። ክነግረካ ተጋሩ ንረኽቦም ኢና፣ ኮንታክት ንገብር ኢና። ንመሓሪ ኣድኒቖም ኣይፀግብዎን እዮም። ብጣዕሚ እዮም ዘድንቕዎ። ከምቲ ኣብ ትግራውነት ክብሪ ዝረኸበ ኣብ ኤርትራውነት ተትኸውን ከማን ካልእ እዩ ነይሩ። ንሕና እውን ምሓበርና፣ ኣርኣያ ምኾንና፣ ኩሉ ምኾንና። ግን ሓቢርካ ዘይምቅላስ ንድሕሪት እዩ። ሓቢርካ ዘይምቅላስ ንድሕሪት እዩ። ካልኣይ ነገር ከዓ እታ ውድብ ትቃለስ ሕጂ፣ ምክንያቱ ነበረት ኮይና ታሪክ ኮይኑ ከይተርፍ። ፅባሕ እኮ ታሪክ እዩ፣ ኩሉ ክስንድ እዩ መፅሓፍ፣ ኩሉ ሓታማይ መፅሓፍ ኮይኑ ኣሎ። ናይ ባይታ ዓፈርቲ ተባሂሎም ከይተርፉ። ሕጂ እታ ግዜ ንህለ ሜዳ ንህለ ጎልጎል ሕጂ ይውረዱ። ኣርባዕተ ነጥቢ። ስለዚ እሶም ግድን ሆኑ ምስኡ ክሰርሑ ዘለዎም። ኣነ ሃማን ነቲ ብራይት ፊውቸር ናይ በየ ነገር ዝገር ክባርዶም ሆንኩ ደልየ ዘለኹ። ግን ኣነ ብሎጂክ እቲ ብዓይነ ሪኦ ዘለኹ የገልፅ ዘለኹ። ኣነ ንባዕለይ ከም ኣብርሃም ከሰተ መሓሪ ዝረኣኽዎ ማለት 8 ወርሒ እሱ ምሳና እዩ ዘሎ ከም መራሒ ናይ ብራይት ፊውቸር። ነቲ ኩሉ መንእሰይ ኣኪቡ ምስኡ እዩ ኣብዚ ዕሪፉ ዘሎ እቲ መንእሰይ። ወላ ሓንቲ ኣብ ባይታ ዝገበርዎ ነገር የለን። ከምቲ ኣበልኪ ሃተ ግዜ ሕጂ እያ። እዚ ንኩሉ ሰብ ዝርድኦ ኣፍጋኒስታን፣ ፓኪስታን፣ ቱርኪ ኩሉ ናትና ኩነታት ዘፅንዖ እንታይ ይብል? ኦ ሕጂ እታ ዕድል ናይ ደለይቲ ፍትሒ ኤሪትሪያን ኦፖዚሽን ሎማዓንቲ ወሪዳ ትቃለስ ክእል። እዚ ኩሉ ሰብ ዝርድኦ ነገር እዩ። ሕጂ 4 ሰዓት ምዝራብ ኣብ ላይቭ ስትሪም እንታይ ኣምፅዎ? ረዲክ እቲ ናቶም ላይቭ ስትሪም ትርኢ ኣነ ኩሉ ሻዕ ግረም። 4 ሰዓት ዛረቡ ንምንታይ እንታይ ኣምፅዎ? ኣነ ሓስብ እንታይ ኣምፅዎ እዩ እዚ ኮለል? እንታይ ኣምፅዎ እዩ ነቲ ህዝቢ ምግላፅ? ሻዕብያ ከምዚ ገይሮም፣ ሻዕብያ ከምዚ ገይሮም፣ ኢሳያስ ከምዚ ገይሩ፣ ናይ ቀደም ሕሉፍ በቃ እንታይ ኣምፅዎ ኣለ ኣነ ግርም። ንሕና ከመይ ገርና ለውጢ ከምፅእ ኢና ፅበ ዘለና? እሱ ሃን ኩሉ መንእሰያት ኣብኡ እዮም ዘለዉ። እቶም ቃለሱ ዝክእሉ እቲ ሓይሊ ናይ ኣከለጉዛይ ብፍላይ ኣብኡ እዩ ዘሎ። እሞ ሒዝካዮም ኣለኻ፣ ንምንታይ ሒዝካዮም ዘለኻ? እሱ እዩ እቲ ሕቶ። ሽዓ ንህለ ናትካ ናይ ቀደም ሓውካ ከዓ ባይታ ቃለስ ኣሎ፣ ብዛዕባኡ ሓንቲ ቃል ሃማን ተዛሪብካ ኣይፈልጥን። እንታይ እቲ ምስጢር ኢለ ሽዓ ኣነ ሓሲበ ተረዲእኪ ከም ውልቀ ሰብ ማለት እዩ። ሽዓ ኣነ ክሓትት ጀሚረ፣ ርእይቶ ክህብ ጀሚረ፣ ከማኺ ዓይነት ሰባት ከዓ መልሲ ክህቡኒ ጀሚርኩም። ሎማዓንቲ መፂኢ ንባዕሉ ተዛሪብኪ። ስለዚ ከይመስጎንኩ ክሓልፍ ኣይደልን። ብክብሪ ኣነ እውን እናመስጎንኩ እየ ኣብርሃም ሓወይ። ዝኾነ ሰብ ግን ክሓትት ንመሓሪ ይኹን ናይ ስምረት ይኹን ገለ ይኹን ክሓትት ተደልዮም ንገስጋሲ ብሩህ መፃኢ እምበር ንምንቅስቃስ ብሩህ መፃኢ ክሓትት የብሉን፣ ንድሕሪት ከይጉተት። ስለዚ ደጊም ደላይ ተኮይኑ ማለት እዩ። ዝጉድዶ ሰብ የለን። ኣነ እዚኣ ግዴታ ኣይኮንኩን ድብሎ ዘለኹ ንህዝቢ ኤርትራ። ተገዲድካ ተቃለስ እውን ኣይኮንኩን ድብሎ ዘለኹ። እወ ግን ደጊምኪ ኣብዚኣ ኣነ ፀጥታ ክገብረላ ደልየ ኣለኹ። መሓሪ ተስፋ ሚካኤል እንታይ ብዙሕ ግዜ ከም በዓል ኣዱብዲና ኢሎም ናትና ብፆቲ ናትና ተቃላሳይ ኢሎም ስለ ዝዛረቡ ደጊምኪ ነዛ እስኪ ነፅረልና። እሱ ምስኦም ርክብ ኣለዎ፣ ምስኦም ገለ ተተሓዘ ስራሕ ኣለዎ ወይ ብምሉእ ብምሉእ ንበይኑ እዩ? ውፉይ ምስ መሓሪ ወላ ሓንቲ ርክብ የብሉን። እምበሽ ዲግ ዝበለ ፅልኢ እዩ ዝሕድር ዘሎ ውፉይ። ኣነ እንዳበልኩኻ ንመሓሪ ክረዲት ሂብናዮ እኳ ኢና ተሰጒጉና። ብሓሶት ፀለመ ኣብ ካልእ ውድብ ዘይብለይ ውድብ ኣለዋ እንዳበሉ እኳ እዮም ብሓሶት ኣምሲሎም። ሳሌም እንታይ ጌራ ተኸሲሳ ተብሉ ውድብ ኣለዋ ኢሎም እኳ እዮም ኣምሲሎም ሰጒጎምና። ኣበይ እታ ውድብ ዘይነገሩና? ውድብ ኣለኪ ምስ ክስቶ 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 እኮ እዩ ዝበሃል። ኣነ የብለይን። ኣነ ምስ ሰጎጉኒ ኩሉ ሰብ ወላ ዝኣተኹላ ዕለት ገለ መለ ኩሉ ኣላ። ኣነ ምስ ሰጎጉኒ ወረቐት ምስ ሓዝኩ ኣብ መሓሪ ኣትየ። ምስ ክሳይ ከዓ ከም ጋል ሓማሴን መጠን ከዓ ምስ ሚካኤል ዓንዳይ ግንባር ደቀባት እሳ ሕጂ ናይ ኩሉ እያ ተካውን። እዚኣ ንኩሉ እያ። ወላ ሰንሒትና ወላ ጋሽ ባርካና ዘለና ማለት እዩ። ምስዚኣ ከዓ ኣለኹ ማለት እዩ። እታ ጉቡእ ይኸፍል ከም ጋል ሓማሴን መጠን እዩ። እቲ ቃልሰይ ግን ምስ መሓሪ እዩ ዘሎ። ኩሉ እንታይ ኩሉ ነገራተይ ምስ መሓሪ እዩ ዘሎ እቲ ቃልሰይ። እዚ ከዓ ወረቐት ሒዘ ምስ ተፋነኹ በቃ ከይደ። 5 ወርሒ ኮነ ኢሎም እዮም ሒዞምኒ። ኪዳ ንበላ ከም ንኸይድ ግበራ ካብ ጉርባ ኣውፅኦም ምሽ እንታይ ኮይና ሳሌም ምስ ተባሃለ እዩ ንዓይ ከም ሰብ ቆፂሮምኒ። ሰብ እንድሕር ዘይድልዮ ኮይኑ ኣብ ወርሒ እዩ ዝስጎም። ግን ብመሓሪ ስለ ዝኾነ ኮነ ኢሎም ብመሓሪ እዚኣ ክትርብሸና ኣብዚ መሓሪ እንዳበለት ስለ ዝበሉ ግን ካብ ኣውፅኦምኒ። እብለካ እንደ ዘለኹ ብመሓሪ ኢና እኮ ንሕና ተሰጒግና ኣሎ እኮ ሒዝናዮ ኮፍ ኢልና ኣብ ኢሜልና ኮይና ሰኒድናዮ ዘለና። እወ፣ እቲ ንዓይ ዝገርመኒ ከም ትዝክሮ ኣነ ንዓይ ኢልክኒ ነርኪ፣ እቲ ሰብኣይኪ ናትኪ፣ ሓዳርኪ ማለት እሱ ወዲ ኣከሉ ግዛይ ወይ ብጌጋ ተረዲኡ? ያ፣ ያ። ከመይ እዩ እዚ? ናብ ሰብኣይኪ ዓዲ ሰብኣይኪ ሕጂ ዓድኺ በዚ ኣነ ስጋብ ስደት ወለድኩ ኩሉ እቲ ሕግታት ናይ ዓድና ይፈልጦን እየ፣ ግን ከምቲ ንዓይ ዝርድኣኒ ሕጂ ዓድኺ ናብ ኣከሉ ግዛይ ሰጊሩ ዘሎ ኦረዲ። እወ። እሞ እንታይ እቶም ኣከሉ ግዛይ ከምዚ ኢሎም ንዓኺ ይጸልኡኺ? ባዕልኺ ሕጂ ሰብኣይኪ ደቅኺ ናይ መሓሪ ስለ ዘለዓለ፣ ናይ መሓሪ ስለ ተላዕለ ትጽልኢ እምበር ንሰብኣይ እኮ ኣነ ባዕለይ ኣውእትየዮ። እወ። ሰብኣይ ግን ቁኑዕ ሰብ እዩ፣ መንፈሳዊ እምበር ኣብ ከምዚ ሓሸውየ ከማን ብዙሕ ኣይኮነን። መንፈሳዊ እዩ። ምስኦም ኣሎ? እወ፣ ምስኦም ኣሎ። መዘምራን እዩ። ኣነ እውን ወፅየ ኢለ ውፃእ ኣይበልክዎን። ሓሳብ ከፍስስ እየ ድብሎ። ተቃለስ፣ ነቲ ጌጋ መንገዲ ተቃለሶ እየ ድብሎ እምበር እዚ ውፃእ ገለ ኣነ ኣይሰርሕን እዩ ከምዚ። ወይ ኣነ ገለ ሓማሴን ኮይነ ሰጊቦም ንስኻ ወዲ ኣከለ ግዛይ ኖ፣ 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 ኖ። ኣብ ናብራና ከምኡ የለን። ንክልቴና እዩ። እቲ ዓደይ ዓዱ እዩ ንሰብኣየይ፣ እቲ ዓዱ ከዓ ዓደይ እዩ። ብራቮ። ኣምላኽ መስገን ሰብኣየይ ጥዑይ ሰብ እዩ። ኣብ ከምዚ ሓሸውየ ኩሎም ፈልጥዎ እዮም። ኣብ ሓሸውየ ቀሸውየ ዝብል ኣይኮነን። ንዘራረብ ኢና። ጌጋ መንገዲ እዝን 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 ኣሎ ብናትኩም እብሎ እየ። ከምዚ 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 ኣብ ናህና ኣሎ ንበሃል ኢና፣ ንዕልል ኢና። ኩሉ ግዜ ኦፐን ኮይንና ኢና ንዘራረብ። ትኽ ኢሉ እዩ ዝዛረብ፣ ሕብእብእ የብሉን፣ ናጻ እዩ። እቲ ዘሎ ብራቮ። ሃህ ኢልና ተዛሪብና ቃልስና ክንዕቢ ኢና ንደሊ። ከምኡ የለን። ከምኡ ኢሉ ለውጢ መጽእ። ተሓባቢርካ እዩ። ኣብ ሓደ ስድራ ሕጂ ሰለስተ ቆልዑ ተኮይንኩም ምስ ኩሉ ግድን ሆንካ ምስቶም ኣሕዋትካ ጽቡቕ ዳኣ ሓደ ሓውካ ክጸልኦ ክላ ግን ኣብ መጨረሻ ብሓንሳብ ሓደ ገዛ ከም ትድቅሱ። ኤርትራ ገዛና እያ፣ ኩላትና ኣብኡ ነብር ኣለና፣ ኣሕዋት ኢና፣ ተረዲእኪ? ስለዚ ተከባበር ኣለካ፣ ብሓንሳብ እቲ ናትካ ፍልልይ ከጽብቦ ኣለካ። ግን ከም ትሪኦ ዘለና ኣብዚ ማስ ሚድያ ዓቢ ጎስጋሳት ይግበር ዘሎ። ብዙሓት ሰባት ኣለዉ ሙሉእ መዓልቲ ንሓማሴን ዝጸርፉ፣ ከምኡ ኣለዉ ሓማሴን ሙሉእ መዓልቲ ንኣከለ ግዛይ ዝጸርፉ። ኣነ ዘይድግፎን እየ። ኣነ ንታይ ሽሙ ኢለ ይሰርሕ፣ ኩሉ ብሓበራ ኣብ ጣውላ ቀሪቡ ነቲ ኮመን ለውጢ፣ ናይ ኩላትና ለውጢ ክጽዕር ኣለዎ። ንዑ እያ ንኣምነሉ። ተረዲእኪ? ኣብዚ ሓተካ ኣብርሃም፣ ንሕጂ እምበረይ ክንደይ ለባማት ደቂ ኣከለ ግዛይ ኣለዉ እኳ ኢለካ፣ ክንደይ ደቂ ሓማሴን ኣለዉ። እቶም ለባማት ክንስዕሮ ስለ ዝኾንና ኣይንሽገረሉን ኢና። ኣነ ሰብኣየ ከም ኣርእስቲ ኣይንዝክሮን ኢና ከማን። ግን ለባማት ኣለዉ፣ በቶም ለባማት ክርህወና ግን ወትሩ ንዕልል ኢና። ክንደይ ለባማት ደቂ ኣከለ ግዛይ ኣለዉ። ቆልዑ እዮም ኣብዚ ሚድያ ብዙሓት ኣለዉ፣ ቆልዑ ንኣሽቱ ዘይተማሃሩ ከማን ኣለዉ ብዙሓት። እሶም እንታይ ጸርፊ ተሪኦም ይሕጎሱ። ከምኡ እዩ ነውሪ ናይ ሰብ። ወዲ ሰብ ጸርፊ ይፈቱ። ሕጂ ሓደ ወፂኡ ሙሉእ መዓልቲ ጻረፍ ኮይኑ ንዑ ሰብ ብዙሕ ሰምዖ በቃ ከታተሎ። ቁም ነገር ዝዛረብ ሰብ ኣይከታተሎን ኢኻ። ከማይ እዚ ዓለም ኣማን ተሓሲብና እዩ። እሞ ከምዚ ክስታይ እኳ እዩ እቲ ክመሃርን ክዓቢን ዝደሊ ይሰምዕ እዩ። ሕጂ ኣነ ኩለን ቻነላት ኣይሰምዕን እየ፣ ወላ ናይ ዮሴፍ ገብረሂወት ገለ ኣነ ኣይሰምዕን እየ። ኣነ ዝሰምዓ ሩፍታ ቲቪ ትብል ኣላ። ናይ ኩዕሾ ይኹን ናይ ዓለም ኩሉ ዝዘርግሐቶ ገለ ኩሉ ሰማሪዝን ገይራ ስለ ተምፅኦ ንዕኡ ሰሚዐ። ሩፍታ ቲቪ ክልተ ቻነል ኣለዎ። ብናይ ፍቕራውን ናይ እዚ ማስ ሜድያ ናይ ትግራይ ትካየድ ዘሎ ናይ ዓለም ማለት እዩ። ኣሜሪካ ዘውፅአቶ መምርሒ፣ ኤውሮጳ ገለ ዝብል ኣሎ። ነዚአን ሰሚዐ በቃ ወዲኤ። ካልእ ኣይሰምዕን እየ። እዚ ካልእ ኣለዋ፣ ኩሎም ኣለዉ። ኣነ ይፀልኦም እየ፣ ግን ኣይሰምዖን እየ። ንዓይ ክዕብየኒ ስለ ዘይክእል ኢለ ስለ ዝሓሰብኩ ማለት እዩ። ዮሴፍ ገብረሂወት ኣይሰምዖን እየ፣ ነሽነሽ ኣይሰምዖን እየ። ክሳይ ስሕት ኢለ ከዓ ንክስቶ ሰምዖ እየ። እዚ መስትያት ቤትና፣ መስትያት ቤትና ፅሙቕ ኣቢሉ ሕፅር ኣቢሉ ስለ ዘምፅእ ይሰምዖ እየ። ኣነ ፅሙቕ ዝበላ ሕፅር ዝበላ እዚአን እከታተል እየ። ልዕሊ እዚ ኣነ ኣይከታተልን እየ። ወላ ኣብ ላይፍ ዝኣተወ ከምዚ ወዝቢ ርኢ ኣቢለ ግድፍ ተደይ ኣቢለ፣ ምሳኻ ግን ፍሬንድ ስለ ዘለና ታክስ ስለ ተብለለይ ገብረልካ ስለ ዝኾንኩ እያ መፅያትና ናይ ደሓነት ከማን ርእየያ ማለት እዩ። ብክንደይ ርእያ እምበር ኣነ ኣይከታተልን እየ። ንድሓነት ኣይከታተል፣ ንሓደ ኣይከታተል፣ ንዮሴፍ ገብረሂወት ኣይከታተል፣ ንውፉይ ኣይከታተል፣ ንሰልጠነ ኣይከታተልን እየ። ኣነ ሩፍታ ቲቪ ትብል ኣላ፣ ነዚኣ ክልተ ቲቪ ኣለዎ፣ በቃ ነዚኣ እየ ዝከታተል። ኣነ ከማን ሓቃይሽ ገዲፈ እየ። ቀደም ሰምዕ ነይረ፣ ብዙሕ ክመሃር ፍትን ነይረ፣ ግን እዚ ኩነታት ናይ ትግራይ ምስ ተጀመረ ኩሎም ኣብዚ ኮፍ ኢሎም ጥራሕ ክዓፍር ምስ ጀመሩ ኣነ ከማን እናገደፍክዎም በቃ ወላ ሓንቲ ኣይሰምዕን እየ። ኣነ ከማን እንታይ ይዝረብ ዘሎ ገለ ብወገን ደለይቲ ፍትሒ ናይ ኤርትራ ኣይሰምዕን እየ። ዜና ሰምዕ ተደልየ ናይ ጸዓዱ ገለ መግለጽታት ብዛዕባ ትግራይ ይሰምዕ፣ ከምኡ ከዓ ተጋሩ ናቶም ሚድያ ይከታተል እየ ዜና ገለ ናቶም። ግን ኤርትራውያን ዝዛረብዎ ኣብ ጀይ ስቱድዮ ዝመጽእ ወይ ኣሰና ገለ ይሰምዖን እየ። እንታይ እሶም ደላይ ፍትሒ ኢና ኢሎም እዮም ዝዛረቡ፣ ግን 8 ወርሒ ኣብዚ ኮይንካ ብዛዕባ ተጋሩ ምፍቃር ወይ ምዝራብ ሓንቲ ትርጉም የብሉን። ስለዚ ኣነ ገዲፈ እየ ወላ ሓንቲ። ኣነ ንዓይ ማስ ሜድያ ፍታሕ ኣይኮነን፣ ፍታሕ ኣይኮነን። እቲ ቃልሲ ሰብ ግን ምርጫ እዩ። ኣብዚኣ ከይሒዘካ ደሓን ስራሕ ስለ ዝወዓልኩ ገዛ እያ ትኾን ከማን። ሕራይ ክብርቲ ሓፍተይ፣ ይቀነለይ። ሰላም ምሸት። ስስን ቻው። ቻው። ሰላም ምሸት። ቻው።